ሰላም፣ ከመይ ኣለኹም ኩልኹም? ሎማዓንቲ ቪድዮና ብዛዕባ ፎሬክስ እያ ክትከውን። I'm so excited። ብዙሓት ሰባት ብዝተፈላለየ ግዜ ኣቤል ብዛዕባ ፎሬክስ ንውሕ ዝበለ ቪድዮ ደይ ትገብረልና እንዳበልኩም ትሓቱን ነርኩም፣ ብኢንስታግራም፣ ፌስቡክ፣ ብዝተፈላለየ ከምኡ ኢልኩም ትሓቱን ነርኩም። So ሎማዓንቲ መዓልቲ ኣኺሉ ንህለኩም ብዛዕባ ፎሬክስ ቪድዮ ሒዘልኩም መፅእ ኣለኹ። ሎማዓንቲ ሕፅር ብዝበለ ነቶም ቤዚክ ዝኾኑ ነገራት ፎሬክስ ንምጅማር እንታይ የድልየና፣ ፎሬክስ ከመይ ዝበለ እዩ፣ እንታይ እንታይ ጉዕዞ ኸ የድልየና ኣብኡ ዝብል ሎማዓንቲ ክንርኢና። ስለዚ let's go። ኦኬ፣ እምበኣር ንጀምር። ቅድሚ ምጅማርና ግን ፕሊስ ሳብስክራይብ ግበሩ። ሳብስክራይብ ክትገብሩ ከለኹም እታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ክነውርድ ከለና ኖቲፊኬሽን ክመፃኩም። እዛ ቀያሕ ትሪእዋ ኣለኹም ኣብዚኣ። የስ፣ ሳብስክራይብ። ኦኬ፣ ንጀምር። ስለዚ ፎሬክስ ንክንጅምር እንታይ እዩ ዘድልየና? መጀመርያ ናይ ፎሬክስ ላይፍ ስታይል ቅልል ዝበለ ላይፍ ስታይል እዩ። ሓንሳብ እቲ ስኪል ኦን ምስ ገበርካዮ ኣዝዩ ብዙሕ ዝኾነ ናይ ግዜ ነፃነት፣ ከምኡ እውን ናይ ሎኬሽን ናይ ቦታ ነፃነት፣ ከምኡ እውን ናይ ገንዘብ ነፃነት ዘለዎ ቢዝነስ እዩ። እንተኾነ ግን ቢዝነስ እዩ። ብዙሓት ሰባት ከም ቢዝነስ ትሪት ኣይገብርዎን እዮም። እቲ ዝህቦ ላይፍ ስታይል ቅልል ዝበለ ስለ ዝኾነ ብቐሊል መገዲ ዝርከብ ወይ ብቐሊል መገዲ ዝጅመር እዩ ዝመስሎም። ልክዕ ከምዚ ሓደ ዓቢ ካልእ ቢዝነስ፣ ልክዕ ከምኡ ናይ ፎሬክስ ከዓ ነብሱ ዝኸኣለ ቢዝነስ እዩ። ስለዚ ከም ቢዝነስ እዩ ትሪት ክግበር ዘለዎ። ስለዚ ኣብዛ ቪድዮ እዚኣ እንታይ እንታይ የድልየና፣ እቲ ጉዕዞ እንታይ ይመስል ክንርኢ ኢና። እታ መጀመርያ ፎሬክስ እንታይ ማለት እዩ? ገለገለ ሰባት ሓደሽቲ ክትኮኑ ስለ ትኽእሉ ፎሬክስ እንታይ ማለት እዩ ዝብል ክንርኢ ኢና። ፎሬክስ ማለት ናይ ፎሬን ኤክስቼንጅ፣ ናይ ገንዘብ ባጤራ ምልውዋጥ ማለት እዩ። ሓዋላ ማለት እዩ ከምዚ ንሕና ንፈልጦ። እዚ ግን ወላ ሓንቲ ንሕዞ ገንዘብ የለን። ኦንላይን ኣብ ኮምፒውተርና ኮፍ ኢልና ዶላር ንገዝእ፣ ኢሮ ንሸይጥ፣ ፓውንድ ንገዝእ፣ ጃፓኒዝ የን ንሸይጥ፣ ከምኡ እንዳገበርና፣ ከምኡ እውን ካልኦት ወርቂ፣ ካልኦት ኮሞዲቲ ፊውቸርስ ዝኣመሰሉ እውን ኣሉ። ከምኡ ዝኣመሰሉ ነገራት ትሬድ ክንገብር ንኽእል ኢና። ሞር እንድሕር ፎሬክስ ፎከስ ጌርና ግን ሓደ ባጤራ ናብ ሓደ ባጤራ ንቕይረሉ ማርኬት እዩ። እዚ ማርኬት እዚ ኣዝዩ ዓቢ ናይ 6.6 ትሪልየን ማርኬት ስለ ዝኾነ ኣዝዩ ዓቢ ኢንዱስትሪ። ስለዚ ዓቢ ኢንዱስትሪ ብምዃኑ መጠን ከዓ ንሕና ከዓ ዓቢ ፕሮፊት ካብኡ ክንገብር ንኽእል ኢና። እንተኾነ ግን ነዚ ዓቢ ፕሮፊት እዚ ክንገብር ስኪል የድልየና እዩ። ንኣብነት እዛ ኣብ ላዕሊ ትሪእዋ ዘለኹም ስክሪን ቅድሚ 2 መዓልቲ ዝገበርክዎ ፕሮፊት እዩ። እዚ ፕሮፊት እዚ፣ እዛ ፕሮፊት እዚኣ ንክገብር ከም ትሪእዎ ኣለኹም 2100 ፕሮፊት ገይረ ኣለኹ ኣብዚ። ነዚ ፕሮፊት እዚ ክገብር ግን ምናልባት ካብ ሰዓት ክሳብ 2 ሰዓት ይወሲድለይ። ሓንሳብ ነቲ ማርኬት ኣናላይዝ ክገብሮ ሰዓት ወሲድለይ። ኣናላይዝ ምስ ገበርክዎ ከዓ እታ ስትራክቸር ዝደልያ ዘለኹ፣ እቲ ፖዚሽን ዝኣትወሉ ክሳዕ ዝመፅእ ከዓ ቁሩብ ተፀበዮ። ድሕሪ እቲ ፖዚሽን ምስ ወሰድክዎ ግን ካልእ ስራሕ እየ ዝሰርሕ ነይረ። እቲ ማርኬት ባዕሉ ስትራክቸር ክሪኤት ክሳብ ዝገብር ኣነ ካልእ ስራሕ ይሰርሕ ነይረ። ንፅባሒቱ ከባቢ 2 መዓልቲ ወሲዳ፣ 2 መዓልቲ ካልእ ጉዳይ ይገብር ነይረ ኣነ። ሞባይል ኣብ ኢደይ ስለ ዝነበረት ግን ፀፀኒሐ ኣብ መዓልቲ ክልተ ግዜ ገለ ይሪኦ ነይረ ኣበይ በፂሑ ኣሎ። ድሕሪ ኣብ ዝደልዮ ቦታ ምስ በፅሐት ከዓ ዓፅየዮ and I make this profit። ኦኬ፣ ከምዚ ዓይነት ቅልል ዝበለ ላይፍ ስታይል እዩ ዝህበና። ግን ከምኡ ላይፍ ስታይል ስለ ዝሃበና እቲ መገዲ ንጓዓዞ ነቲ ፍልጠት ክንሕዞ ቀሊል እዩ ማለት ኣይኮነን። ኦኬ፣ ስለዚ ልክዕ ከም ሓደ ቢዝነስ ግዜ ሂብና ክንመሃሮ፣ ክንፈልጦ፣ ነቲ ስኪል ከነማዕብሎ ወይ ከዓ ከነጥርዮ ኣዝዩ ኣገዳሲ እዩ። ዝኾነ ፕሮፌሽን ነብሱ ዝኸኣለ ትምህርትን ፍልጠትን ጉዕዞ ከም ዘድልዮ፣ እዚ ናይ ፎሬክስ ከዓ ነብሱ ዝኸኣለ ሓደ ፕሮፌሽን፣ ሓደ ቢዝነስ እዩ። ልክዕ ከምኡ ከዓ ክንፈልጦ፣ ክንመሃሮ፣ ከነፅንዖ ግዜ ክንህቦ ከዓ የድልየና እዩ። ብዙሓት ሰባት ምፅእ ኢሎም ኣብ ውሽጢ ሓደ መዓልቲ፣ ኣብ ውሽጢ ሰሙን፣ ኣብ ውሽጢ 2 ሰሙን ርእይ ኣቢሎም ገንዘብ ክገብሩ እዮም ዝሓስቡ። ኖ፣ ከምኡ ይኮነ። ከምኡ ዝበሃል ነገር የለን ኣብዚ። ኩሉ ነገር ግዜ ይወስድ እዩ። ፕሮግረስ ይወስድ እዩ። ግዜ የድልዮ እዩ። ኦኬ? ስለዚ ኣብቲ መጀመርያ ክንገብሮ ዘለና ነገር እንታይ እንድሕር እቲ ማይንድሰትና ከነዕርዮ ኣለና። እቲ ማይንድሰትና ነዕርየሉ መገዲ ከዓ ፎሬክስ ሓደ ቢዝነስ ምዃኑ፣ ፋይናንሻሊ ፍሪዶም ክበና ዝኽእል፣ ናይ ግዜ ናይ ቦታን ነፃነት ክበና ዝኽእል ኣዝዩ ዓቢ ጥቕሚ ዘለዎ ኮይኑ፣ እንተኾነ ግን ግዜ ወሲድና ክንምሃሮ ክንፈልጦ ዘድልየና ልክዕ ከም ካልኦት ቢዝነሳት ሓደ ቢዝነስ ስለ ዝኾነ። ምክንያቱ እዚ ናይ ፎሬክስ ብዙሕ ካፒታል ኣየድልዮን እዩ ቢዝነስ ክትገብር። ብውሕዱ ካፒታል ክትጅምሮ ትኽእል ኢኻ። ብፍላይ እዚ ሕጂ ዘለናዮ ግዜ ከዓ ብዙሓት ፋንድ ካምፓኒታት ስለ ዘለዋ ብውሕድ ገንዘብ ዓቢ ካፒታል ክትረክብ ትኽእል ኢኻ። ሶ ዓቢ ካፒታል ድሕሪ ረኺብና ከዓ እቲ ንገብሮ ፐርሰንቴጅ ከዓ ብኡ መጠን ስለ ዝዓቢ ማለት እዩ። ግን እዚ ክኸውን ድሕር ኮይኑ ንሕና ማይንድሰትና ከም ሓደ ቢዝነስ፣ ከም ሓደ ናይ ኦንላይን ቢዝነስ ግን ከዓ ዓቢ ኦፖርቹኒቲ ሒዝና ድመፀ ከምኡ ጌርና ክንርድኦ ኣለና። ብድሕሪኡ ድመፅእ፣ ብድሕሪ እቲ ማይንድሰት ስትራቴጂ እዩ ዝመፅእ። ብድሕሪኡ ስትራቴጂ፣ ሓደ ስትራቴጂ ፕሮፊት ክንገብረሉ ንኽእል፣ ማርኬት ኣናላይዝ ጌርና ፕሮፊት ክንገብረሉ ንኽእል ስትራቴጂ የርእየና። ከምዚ ስክሪን ትሪእዎ ኣለኹም ብዙሕ ዓይነት ስትራቴጂ ኣሎ። ካብዞም ስትራቴጂ ንዓና ዝኸውን ወይ ቅልል ዝበለ ብቐሊሉ ክንርድኦ ንኽእል ስትራቴጂ የድልየና። ለሰይ ንሕና ናይ ATG ፎሬክስ ዩኒቨርሲቲ ስልጠና፣ ናይ ፎሬክስ ስልጠና ብትግርኛ ንህብ ኢና። ኣብቲ ስልጠና እቲ ከዓ ሓንቲ ስትራቴጂ ነቶም ተምሃሮ ዝምህሮም፣ ንዓ እያ ከዓ ደጋጊመ ዝምህሮም፣ ንዓ ከፅንዕዋ እያ ከዓ ዝገብሮም። ምክንያቱ ገለገለ ሰባት እንታይ ይገብሩ? ኣብዚ እዋን እዚ ብጣዕሚ ብዙሕ ዓይነት ስትራቴጂ ስለ ዘሎ፣ እሱ ከዓ ብብዙሕ መገዲ ከዓ ክንሪኦ ኦፖርቹኒቲ ተኸፊትልና ስለ ዘሎ ኮንፊውዝ ክገብረና ይኽእል እዩ። ምክንያቱ ሓደ ስትራተጂ ንርኢ፣ ቁሩብ ንዑ ፅቡቅ ጌርና ከየብሰልናዮ ካልእ ስትራተጂ ንርኢ፣ ንዑ ፅቡቅ ጌርና ከየብሰልናዮ ካልእ ስትራተጂ ንርኢ፣ ኮንፊውዝ ንኸውን። ካብኡ ንክንወፅእ ከዓ ግዜ ይወስደልና። ስለዚ ሓደ ስትራተጂ ንሕዝ። ነቲ ስትራተጂ ምስ ሓዝናዮ ከዓ እቲ ስትራተጂ ፅቡቅ ጌርና ኣዳፕት ክንገብር ምስኡ ንዓና ክሰርሓልና ከዓ ግዜ ንህቦ። ብዙሓት ሰባት ክንደይ ግዜ ይወስደለይ ክመሃሮ፣ ክንደይ ግዜ ይወስደለይ ክፈልጦ እንዳበሉ ብዙሕ ግዜ ዝሓቱ። ግን ስፐሲፊክ ዝኾነ ክንድዚኣ ግዜ ክብለኩም ዝኽእል የለን። ምክንያቱ ካብ ሰብ ናብ ሰብ ይፈላለ እዩ። ንገለ ሰብ 3 ወርሒ፣ ንገለ ሰብ 6 ወርሒ ወስደሉ፣ ንገለ ዓመት ወስደሉ፣ ንገለ 2 ዓመት ወስደሉ። It depends ካብቶም ሰባት ኣበየናይ ፖዚሽን ፀኒሕኩም ክትመሃርዎ ከለኹም ፅቡቅ ጌርኩም ግዜ ወሲድኩም ዲኹም ትመሃርዎ? ምስ ተመሃርኩምዎ ኸ ስምዒትኩም ተቆፃፂርኩም በታ ዝተመሃርኩም መገዲ ዲኹም ትኸዱ ወይስ ኣብ መንጎ ናትኩም ዝኾነ ሓሳባት ተእትውሉ ኢኹም? ነቲ ስትራተጂ ጥራይ ዲኹም ትወስዱ ወይስ ኣብ መንጎ ከዓ ብዙሕ ስትራተጂ ዝረኣኹሞ ዝፈለጥኩሞ ካልእ ኸ ኣሎ ድዩ? እዚኦም ዝኣመሰሉ ብዙሓት ነገራት ስለ ዘለዉ ሓንቲ ስትራተጂ፣ እዚ ሕጂ ዝነግረኩም ካብ ናተይ ኤክስፒሪየንስ እዩ። ኣነ ከምዚ ዓይነት ጌጋ ስለ ዝገበርኩ ሓንቲ ስትራተጂ ትመሃሩ፣ ነታ ስትራተጂ ዝተመሃርኩማ ኸ ንዓ ሒዝኩም ከዓ ትቕፅሉ። ድሕሪኡ እሳ ቀስ እንዳገበርኩም እንዳዕበኹማ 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 ትኸዱ። ድሕሪኡ እሳ ኸ ትደልይዎ ፕሮፊት ተብፅሓኩም ማለት እዩ። ኦኬ፣ ብድሕሪ ናይ ስትራተጂ ዝመፅእ ሳይኮሎጂ እዩ፣ እቲ ኢሞሽናል ኢንቴሊጀንስ ናህና። ምክንያቱ እዚ ትሬድ እዚ ብገንዘብ ኢና ትሬድ ንገብር ኣለና። እንታይ ዓይነት ስምዒት ዝስማዓና ገንዘብና ሉዝ ክንገብር ከለና፣ ፕሮፊት ክንገብር ከለና እንታይ ዓይነት ስምዒት ዝስማዓና? ገለገለ ሰባት ፎሬክስ ስኢልና ገንዘብ ጥራይ ንገብር ዝመስሎም ብዙሓት ሰባት ኣለዉ። ከምኡ ይኮነን ዝሰርሕ። It's percentage game። ኦኬ፣ ናይ ፐርሰንቴጅ ጌም እዩ። ሓንሳብ ሉዝ ክትገብር ትኽእል ኢኻ፣ ዊን ከዓ ትገብረሉ ግዜ ኣሎ። ሕጂ እዚ ማለት እንታይ ማለት እዩ? ንኣብነት እንድሕር 10 ትሬድ ወሲድኩም፣ ካብዘን 10 ትሬድ እንድሕር ሓሙሽተ ዊን ጌርኩም፣ ሓሙሽተ ከዓ እንድሕር ሉዝ ጌርኩም፣ እሞ ከዓ እቲ ትወስድዎ ዝነበርኩም ፐርሰንቴጅ ከዓ እንድሕር 1 to 3 ሪስክ ሪዋርድ ሬሽዮ ዝበሃል ኣሎ። ኤግዛምፕል እንድሕር 1% ሪስክ ጌርኩም፣ 2% ከዓ ዊን እንድሕር ጌርኩም፣ እዘን ሓሙሽተ ንኣብነት በብ100 ንኺደን እሞ በብ100 እንድሕር ጌርና ሓሙሽተ ሉዝ ክትገብሩ ከለኹም 500 ሉዝ ጌርኩም ኣለኹም። እዘን 2% ሓሙሽተ ዊን ዝገበርኩመን ከዓ ከ200 ፕሮፊት ጌርኩም፣ 1000 ከዓ ኣብዚኣ ፕሮፊት ጌርኩም ኣለኹም። ስለዚ 500 ሉዝ ጌርኩም፣ 1000 ከዓ ዊን ጌርኩም ኣለኹም። ኦቨርኦል ክመፅእ ከሎ እተን 500 ነዚአን እንድሕር ባላንስ ጌርናልኩም 500 ፕሮፊተብል ኣለኹም ማለት እዩ። ኦኬ፣ ስለዚ ሉዝ ዋላ ተገበርኩም እቲ ዊን ትገብርዎ ስለ ዝዓቢ ዘሎ ነዚ ሉዝ ዝገበርኩም ኣከሓሒሱ ዝለዓለ ፕሮፊት ከዓ የምፃልኩም። ስለዚ ማለት እንታይ ማለት እዩ? It's a percentage game። ኦኬ፣ ድሓር ካልእ ክትፈልጥዎ ዘለኩም ነገር እቲ ናይ ፎሬክስ ትሬዲንግ ብንእሽተይ ገንዘብ ብሓንሳብ እውን ናብ ዓቢ ገንዘብ ምውንጫፍ እዩ። ገለ ሰባት መፂኡ ኢለ ብ100 ዶላር፣ 200 ዶላር ወይ 1000 ዶላር ሒዞም መፂኦም ብሓንሳብ 10፣ 20፣ 30 ሽሕ ክገብሩ እዮም ዝሓስቡ። እዚ ማይንድሰት ካብ መጀመሪኡ እውን ጌጋ እዩ። ከምኡ ይኮነን ዝሰርሕ ናይ ፎሬክስ፣ ከምኡ ይኮነን ዝሰርሕ። እዚ ቢዝነስ እዚ ሎንግ ተርም ብዙሕ ፕሮፊት ደምፀልካ። ንኣብነት እንድሕር ናይ 10,000 ኣካውንት ኣለካ ትሬዲንግ ትገብረሉ፣ ናይ 10,000 ኣካውንትካ እንድሕር ኣብ ወርሒ 20% ትገብር ኮንካ፣ 20% ማለት እታ 10,000 ሲ 2,000 ትገብር ኣለኻ ማለት እዩ። ኣብ ወርሒ 2,000 ትገብር ኣለኻ። ሕጂ ኣብዚ ፓወርፉል ዝገብሮ ነዚ እንታይ እዩ? እቲ ኮምፓውንድ ፕሮፊት ዝመፅእ እዩ። ኦኬ፣ እዚ ማለት እታ 10,000ካ ኣብ ውሽጢ 5 ወርሒ ዳብል ኮይና ኣላ ማለት እዩ። ሕጂ ኤቭሪ 5 ማንዝ ዳብል ይኾነልካ ኣሎ ማለት እዩ። እዚ ማለት ሕጂ ረኣይዎ፣ 10,000 ኣብ 5 ወርሒ ዳብል ድሕሪ ኮይና 20,000 ትኸውን። ድሕሪኡ ድሕሪ 5 ወርሒ እታ 20,000 ኣበይ ከም ትበፅሕ ከረድአኩም ስለ ዝደለኹ እየ። እታ 20,000 ከዓ ድሕሪ 5 ወርሒ 40,000 ኮይና ኣላ። ሕጂ እታ 10,000 ዝነበረት ኣብ ውሽጢ 10 ወርሒ 40,000 በፂሓ ኣላ ማለት እዩ። ድሕሪኡ 5 ወርሒ ድሕሪ ወሲኽኩምላ እዛ 40,000 ከዓ 80,000 በፂሓ ኣላ። ሕጂ ኣብ ውሽጢ ዓመትን 3 ወርሕን 80,000 በፂሓ ኣላ። መሊስኩም ድሕሪ 5 ወርሒ ወሲኽኩምላ ኣብ ውሽጢ 5 ወርሒ እዛ 80,000 ክንደይ ኮይና ኣላ? 160,000 ዶላር ኮይና ኣላ። 20% ጌን እንዳገበርኩም ጥራይ፣ 20% ኣቨሬጅ ኖርማል። ኦኬ፣ ኣብ ውሽጢ 5 ወርሒ እዛ 80 160,000 ኮይና ኣላ። እዛ 160,000 ከዓ ኣብ ውሽጢ 5 ወርሒ ክንደይ ኮይና ኣላ? 320,000 ኮይና ኣላ። እዚ ሕጂ ኣብ ውሽጢ 2 ዓመትን ፈረቓን እዛ 10,000 ኣበይ በፂሓ ኣላ? ራእይዎ፣ ኣብ ውሽጢ ከባቢ 3 ዓመት ማለት እዩ። ሕጂ ገለገለ ሰብ 3 ዓመት፣ 3 ዓመት ነዊሕ ክመስሎ፣ ግን ራእይዎ፣ እታ ገንዘብ ኮምፓውንድ እንዳገበረት ኣብ ውሽጢ 3 ዓመት እንታይ ዓይነት ፕሮፊት። ዳትስ ዋይ ኩሉ ግዜ ክዛረብ ከለኹ ኣነ እንታይ እየ ድብል፣ ናይ ፎሬክስ ቢዝነስ እቲ ትምህርቲ ክሳዕ ትመሃርዎ፣ እቲ ስኪል ክሳዕ ተጥርይዎ እምበር፣ ሓንሳብ እቲ ስኪል መስ ኣጥረኹሞ ህይወትኩም ክቕይሮ እቲ ቢዝነስ ዓመት እያ ተድልያ እየ ዝብል። ሓንሳብ ፅቡቅ ጌርኩም ፕሮፊተብል ምስ ኮንኩም፣ እቲ ስኪል ፅቡቅ ጌርኩም ኣዳፕት ምስ ገበርኩሞ፣ ምስ ከኣልኩሞ፣ ኣብ ውሽጢ ሓንቲ ዓመት ላይፍኩም ክቕይር ዝኽእል ፓወር ኣለዎ። ስለዚ ብሕፅር ዝበለ እዚ ይመስል ናይ ፎሬክስ፣ እቲ ናይ ካረንሲ ባጤራ ትሬዲንግ ቢዝነስ እዩ። ኣብ ውሽጢ ግን ንሓደ ትሬደር ትሬዲንግ ፎሬክስ ክፈልጥ ዝደሊ፣ ክመሃር ዝደሊ፣ ትሬድ ገይሩ ብኡ ኣታዊ ክገብር ዝደሊ፣ ኣቐዲሙ ቅድሚ ናብቲ ትሬድ ምእታው ክፈልጦ ዘለዎ ነገራት እዚ ሕጂ ክነግረኩም ዝጸናሕኩ እዩ። መጀመርያ ኣዘ ቢዝነስ ትሪት ምግባር፣ ድሕሪኡ ከዓ whatever it take ዝኾነ ብፍላይ ከምዚ ዓይነት ቢዝነስ ክትጅምሩ ከለኹም እቲ ማይንድሰትኩም ዝወሰደ ግዜ ይውሰደለይ፣ ግዜ ሂበ እዚ ቢዝነስ ዝኽእሎ እየ ክትብሉ ኣለኩም። ምክንያቱ just imagine፣ just imagine ሕጂ እዚ ኣብ ስክሪን ዓንተወይ ዘርኣኹም ኣብ ውሽጢ 2 መዓልቲ ዝገበርክዎ ፕሮፊት ኢለኩም። ላይክ እዚ ፕሮፊት እዚ ዋላ ኣብ ውሽጢ ወርሒ እውን ክትገብርዎ እንድሕር ክኢልኩም፣ ኣብ መጀመርያ ሕሰብዎ፣ ፓርት ታይም ኢኹም ትሰርሑ ዘለኹም። ስራሕኩም ጠጠው ከተብሉ ኣየድልየኩም። ትምህርትኩም ከተቋርጹ ኣየድልየኩም። ኣብ መዓልቲ ሰዓት 2 ሰዓት ጥራይ ዘድልየኩም። ነዚ ጥራይ ብምግባር ብዙሕ ነገራት ክትረኽቡ ትኽእሉ ኢኹም። ግን ናብኡ ንክትበጽሑ እቲ ክትሓልፎ ዘለኩም ጉዕዞ፣ እቲ ትምህርቲ፣ እቲ ፍልጠት ክሳዕ ተጥርይዎ ግን ግዜ ስለ ዘድልዮ፣ ንሱ ከዓ ንስኹም እቲ ማይንድሰትኩም ኣዳሊኹም ክትጅምሩ ኣለኩም። ዝወሰደ ውሰድ፣ ካብዚ ዘለኹ ክውፃኒ ዝኽእል መገዲ እዚ እየ ኢለ መሪፀ ኣለኹ። ክሳዕ ኣብቲ ዝበፅሖ ዘብፅሓኒ ዝበፅሕ ከዓ ብኡ ክጓዓዝ እየ ክትብሉ ኣለኩም። እቲ መጀመርያ ማይንድሰት፣ ድሕሪኡ ሓደ ስትራቴጂ ትሕዙ። ነቲ ስትራቴጂ ከዓ ቅጥቅጥ ኣቢልኩም ትመሃርዎ፣ ትፈልጥዎ፣ ፅቡቅ ጌርኩም ንዕኡ ምስ ከኣልኩምዎ ከዓ ትሬድ ክትገብሩ ትጅምሩ። And then ሳይኮሎጂኹም ኣተዓራሪኹም ብፐርሰንቴጅ ጌም ከዓ ገንዘብኩም እንዳዕበኹም ትኸዱ። ምናልባት እንድሕር ፎሬክስ ስልጠና ክትመሃሩ ትደልዩ ኮንኩም፣ ናይ ፎሬክስ ስልጠና ብትግርኛ ኣዳሊናልኩም ኣለና። ሊንክ ኣብ ዲስክሪፕሽን ኣለኩም፣ ኣብኡ ክሊክ ጌርኩም ክትምዝገቡ ትኽእሉ ኢኹም። ኣብ ቀጻሊ ከምዚ ዓይነት ዝመሰለ ኮንተንት ብዛዕባ ናይ ፎሬክስ ቪድዮታት እንድሕር ክሰርሓልኩም ትደልዩ ኮንኩም፣ ብዙሓት ሰባት ሓቲትኩም ነርኩም ብሶሻል ሜድያ። ሶ እዛ ቪድዮ እዚኣ ቀዳመይቲ ገይረልኩም ኣለኹ። ሕጂ እንድሕር ከምዚ ዓይነት ቪድዮታት ክቕጽለልኩም ትደልዩ ኮንኩም፣ ቁሩብ ዲፕ እንዳኸድና ብዛዕባ ማርኬት ኣናላይዝ እንታይ ይመስል ቻርት እንዳረኣኹም እንድሕር ክቕጽለልኩም ትደልዩ ኮንኩም፣ ኣብ ኮመንት let me know። ቀጻሊ ንራኸበና።